ክራላይሶን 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 ሶምነ ሕማማት እናሰገድና ለድሕሪ ካህናት ኣቦታትና ሓደ ሓደ ቃላት ኣለዉ ብልምዲ ጥራይ እንብሎም እሞ ስለዚ ትርጉሙ ከም ፈቃድ ኣምላኽ ነዚ ዝስዕብ ይመስል። ሰሙነ ሕማማት ብግሪክ ዓብይ ሰሙን ተባሂሉ ይጽዋዕ። እዚ ማለት ድማ ሕማማት መከራ ጎይታ ዝተፈጸመሉ መዓልታት ወይ ድማ ግዜ ስለ ዝኾነ እዩ። ትንቢተ ኢሳይያስ ምዕራፍ 53 ክርዮ ኤሊሶን ወይ ድማ ክርያላይሶን ናይ ግሪክ ቃል ኮይኑ ትርጉሙ ድማ ኦ ጎይታ መሐረና ማለት እዩ። ኢብኖዲ ማለት ድማ ናይ ቅብጢ ቃል ኮይኑ ኣምላኽ ማለት እዩ። ታኦስ ማለት ድማ ናይ ግሪክ ቃል ኮይኑ ጎይታ ማለት እዩ። ክርስቶስ ማለት ድማ ናይ ግሪክ ቃል ኮይኑ ቆቡዕ ወይ መሲሕ ዝብል ትርጉም ኣለዎ። ማስያስ ማለት ድማ ብኢብራይስጥ ኮይኑ ክርስቶስ ማለት እዩ። ትስቡጣ ድማ ቃል ግሪክ ኮይኑ ርህሩህ ገዛኢ ማለት እዩ። ኢየሱስ ማለት ድማ ቃል ናይ ግሪክ ኮይኑ ፈውሲ ወይ ድማ መድኃኒት ማለት እዩ። አማኑኤል ማለት ድማ ናይ ኢብራይስጥ ቃል ኮይኑ ትርጉሙ ድማ ኣምላኽ ምሳና ማለት እዩ። ተወሳኺ ድማ ኣብ ዕለተ ዓርቢ ማለት ኣብ ዓርቢ ስቕለት ኣብቲ መወዳእታ መዓልቲ ነፀላ ተሸፊንካ መከራ ጎይታ ዘኪርካ እናበኸኻን እናኣስተንተንካን ከምዚ ይበሃል። እምነ ሰቲቲ ሚክርያ አንቲፋሲላሱ ናይ ቅብጢ ቃል ኮይኑ ትርጉሙ ድማ ብመንግሥትኻ ምስ እትመጽእ ዘክረና ማለት እዩ። ዝነጥበ ዝጐደለ ብኣፈ ትጓት መላእክቲ ይታረመልና። ምስጋና ንእግዚአብሔር አምላክ አምላኬ አበዊነ አሜን። The